ክቡር ህዝቢ ኤርትራ፣ እዚ ናይ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምጺ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ሃሎ። ሄሎ። ዶክተር፣ ኦኬ። ከመይ ሓዲርኩም? ግረም፣ ግረም። ጽቡቕ። ሃሎ ኣቡበከር። መርሓባ፣ መርሓባ መርዘሩ። ሰማዕኩ ኣለኹ። ኦኬ፣ እምበኣር ኩልና ኣቲና ኣለና። ክቡራት ኣሕዋት፣ ናይ ሎሚ ኣርእስትና ካብቲ ዝሓለፈ ዝቐጸለ እዩ። ኣብ ዝሓለፈ እዋን ቁሩብ ቴክኒካል ጉዳያት ስለ ዘጓነፈና ክንቅጽል ኣይከኣልናን። ሎሚ እውን ቁሩብ ደንጒና፣ ተኸታተልትና ይቕሬታ፣ ስለ ዝኾነ ኣርእስትና ክንቅጽሎ ኢና። ስለ ዝኾነ ክቡራት ኣሕዋት፣ ቀንዲ ርእስትታትና ናይ ሎሚ እንታይ እዩ ሃገርን ሃገራውነትን፣ እንታይ እዩ ዜግነት? ሃገራውነት ክንብል እንከለና ናሽናሊዝም ማለትና እዩ። And ዜግነት ከ? ስለ ዝኾነ ንህዝብና ክርድኦ ዝኽእል መተሓላለፊ ቋንቋኹም እዘን ኣርእስታት እዚኣተን ክትገልጽሉ እጠልብ። ብዶክተር ክብረኣብ ክጅምር። ኣለኻ ዶ ዶክተር? ሃሎ። ኪዳነ ማለትካ ዲኻ ወላ ክብረኣብ? ዶክተር ኪዳነ፣ ሶሪ። ዶክተር ኪዳነ፣ የስ። ሕራይ። ከመይ ሓዲርኩም? ናይ ሃገራዊ መንነት እያ እታ መጀመርታ ሕቶኻ መስለኒ። እወ። ሃገራዊ መንነት እንታይ እዩ ክንብል ከለና፣ ንሓንቲ ሃገር ከም ኤርትራ ንኣብነት ካብ ካልኦት ሃገራት ዝፈልያ እንታይ እዩ? ኤርትራ ካብ ጎረባብታ ይኹን ካብ ካልኦት ናይ ዓለም ሃገራት ዝፈልያ ረቋሒታት እንታይ እዩ ዝብል ሕቶ እዩ ማለት እዩ። ነዚ ሕቶ እዚ ክንምልስ እንድሕሪ ኮይንና ኸዓ መጀመርታ እታ ኤርትራ ትበሃል ናይ ጂኦግራፊ መንነት ኣለዋ። ካርታ ማለት እየ። ናይ ኤርትራ ካርታ ካብ ናይ ሱዳን፣ ካብ ናይ ኢትዮጵያ ዝተፈልጠ እዩ። ስለዚ ኣብ ዓለም ዘሎ ህዝቢ ኤርትራ ኣበይ ትርከብ፣ እንታይ እያ እንድሕሪ ኢልካዮ፣ መጀመርታ ናይ ጂኦግራፊ መንነታ እዩ ዝገልጽ ማለት እዩ። ካብ ጂኦግራፊ መንነት ሓሊፍና ግን እታ ሃገር መንነታ እንታይ እዩ እንድሕሪ ኢልና፣ ናይ ኣመሓዳድራ ስርዓት ማለት ናይ ፖለቲካ ስርዓት፣ ናይ ህዝቢ ናይ ባህላዊ ስርዓት ወይ ሓባርነት፣ ናይ ቁጠባዊ፣ ናይ ታሪኻዊ ምትእስሳራት ናይቲ ህዝቢ፣ እዚታት ኩሉ ሲ ተዳማሚሩ ናይ ኤርትራነት ወይ ናይ ሃገርነት መንነት ይገልጽ ማለት እዩ። ጽቡቕ። ኣቡበከር፣ ብዛዕባ ከምቲ ክገልጾ ዝጸናሕኩ፣ እቲ ትሕዝቶና ሎሚ ሃገርነት፣ መንነት፣ ዜግነት ዝብሉ እዮም። ስለዚ ዶክተር፣ ብዛዕባ መግለጺ ሃገራዊ መንነት ከቕርብ ጸኒሑ፣ ብወገንካ እተቕርቦ። መጀመርያ ሰላም ንሰማዕቲ ሬድዮ ንጋባእ፣ ከምኡ እውን ንዓኻ መምህር ዘርኡ፣ ንዶክተር ኪዳነ እውን ሰላም። ቀጺለ፣ ቅድሚ ሕጂ እዛ ኣርእስቲ እዚኣስ ዝሓለፈ ክልተ ሰሙን መስለ፣ ቅድሚ ክልተ ሰሙን ተዛሪብናላ ነርና። እወ፣ ተላዒላ ነራ። ስለዚ እቲ ከም ማእተዊ ዝጠቐሶ ዶክተር ኪዳነ ሰማማዕሉ እየ። ብመሰረቱ ኣነ እውን ኣብቲ ዝሓለፈ ናይ ዘተ ዝነበረ ብደረጃ ቀዳምነት እዚ ጂኦግራፊያዊ ኣቀማምጣ ናይቲ ዓዲ ወይ ከዓ እቲ መሬት ዝበሃል ናይ ኤርትራ ፍሉጥ ሓደ ታሪክ ባዕሉ ሓደ ዓብዪ ረቋሒ እዩ። ታሪክ እቲ ናይ ዝሓለፈ ታሪክ ናይቲ ህዝቢ ኤርትራ ናይ ዝሓለፈ ማለት ጉዕዞ ካበይ ይጅምር፣ መዓስ እዩ ኤርትራ ከም ኤርትራ ሓደ ፍልጥቲ ኤንቲቲ ወይ ከዓ ፍልጥቲ ሃገር ትበሃል ፍሉጥ እዩ። ኣብቲ መግዛእቲ ጥልያን ዝጀመረ እዩ። ሕጂስ እዚ ሓደ ከም ዓብዪ ረቋሒ ኣሎ፣ ናይ ቁጠባ ኣሎ፣ ናይ ፖለቲካዊ ስርዓት ኣሎ፣ ናይ መሰል ናይ ኩሉ ዜጋ መሰል ዝብል ኣሎ። እዚታት ኩሉ ጠቒስና ነርና መስለኒ። ሕጂ እውን ኣጸቢቑ ዶክተር ኪዳነ ጠቒስዎ ኣሎ። ጽቡቕ፣ ከምኡ ንሰማማዕና ኩላትና መስለኒ። ኣብቲ ሃገራውነት ሕጂ ኣነስ በቲ ኣርእስቲ ቁሩብ ኣቢልናስ ሃገራውን ሃገራዊ መንነትን ሕጂ እቲ ናሽናል ኣይደንቲቲ ንብል ከለና መጀመርያ ኣነ ከም ሓደ ኣገዳሲ ነጥቢ ኮይኑ ይስምዓኒ። ኣብ ዝኾነ ሕብረተሰብ ናቱ መንነት ኣለዎ። በዚ ዝበልናዮ ረቋሒታት ምርኩስ ጌርና ማለት እዩ። ሕጂ ኣብ ዝኾነ ሕብረተሰብ እቲ መንነት ወይ ከዓ እቲ ሃገራዊ መንነት ንብሎ ዘለና ከመይ ጌርና ክንሪኦ ንኽእል እዩ እቲ ሕቶ። ሓደ ሃገራዊ ዝኾነ በዚ ዝበልናዮ ነጥብታት ተበጊስና ክንሪኦ ንኽእል። እቲ ሓደ፣ እቲ ካሊእ እውን ምስኡ ዝኸይድ ካሊእ ናይ ነፍሲ ወከፍ ሕብረተሰብ ወይ ክፋል ናይቲ ሕብረተሰብ ናይቲ ሃገር ንብላ ዘለና ነናቱ ፍሉይነት ዘለዎ ነገራት ኣለዎ። ሕጂስ ብደረጃ ናይ ሃገር ሓደ ሃገራዊ ንኩሉ ዝጠምር ንኩሉ ዝውክል ናሽናል ኣይደንቲቲ ዝኾነስ ሓደ ክልተ ሰለስተ ኢልናስ እቲ ዓበይቲ ኣርእስታት ምናልባት ጠቒሱ ኣሎ። ምስኡ እቲ ናይ ነፍሲ ወከፍ ክፋል ናይ ሕብረተሰብ ንዑ ዝውክል ናተይ እዩ ዝብሎ ካብ ካሊእ ሕብረተሰብ ይፈልዮ ማለት ንዑስ ክገልጽ ዝኽእል at the same time ምስቲ ሃገራዊ ኣይደንቲቲ ኣብ ግርጭት ዘይኣቱ ከመይ ጌርካ እዚ ሕጂ እቲ ፖለቲካዊ ስርዓት ክሳብ ክንደይ ወካሊ ክሳብ ክንደይ ነቲ ጠለባት ናይቲ ሕብረተሰብ የማልእ ክንብል እንተኾይና ነቲ ኩሉ ኣብቲ ሕብረተሰብ ዘሎ ዝተፈላለየ ዓይነት ናይ መነባብሮ ንበሎ፣ ቋንቋ ንበል፣ ሃይማኖት ንበል፣ ዝተፈላለየ ነገራት ወይ ከዓ ዝተፈላለየ ነጥብታት ወሲድናስ ከመይ ጌርና በዚ ምስ ኩሉ ብዙሕነት ዘሎ ኣብቲ ሕብረተሰብ፣ ንምንታይ ሕብረተሰብ ሓደ ብሓደ እንታይ ሽሙስ ክትገልጾ ኣይትኽእልን ኢኻ። ሕብረተሰብ ንኩሉ ዝውክል ናይ ሓደ ሃገር እንተኾይኑስ ንኩሉ ዝውክል። ሕጂ ብቕዓት ናይቲ ፖለቲካዊ ስርዓት ኣብዚ ኩሉስ ኣማሊኡ፣ ነዚ ኩሉስ ጠሚሩ፣ ነዚ ኩሉስ ሓቒፉስ ከመይ ገይሩ ሓደ ሃገራዊ ኣይደንቲቲ ክገልጽ ዝኽእል፣ ንኩሉ ዝውክል፣ ንኩሉስ ዘንጸባርቕ፣ ሕልሚ ናይ ኩሉ፣ ባህጊ ናይ ኩሉ ክመልእ፣ ክገልጽ ዝኽእል። እዚ ኩሉስ ብቕዓት ናይቲ ፖለቲካዊ ስርዓት ዝያዳ ክገልጾ ይኽእል እዩ። ሰምታይምስ እንታይ ይመስል እቲ ጉዳይ ኣብቲ ሃገራውን ዘይሃገራዊ ክንብሎ ኣይንኽእል ኢና ፍጹም። ኣነ ወይ ወላ ትሕቲ ሃገራዊ ክንብሎ ኣይንኽእል ኢና። ግን ናይ ነፍሲ ወከፍ ክፋል ናይ ሕብረተሰብ ናቱ ኣለዎ፣ ናቱ ደረጃ ናይ ወይ ናቱ ዝተፈላለዩ ደረጃታት ናይ ንዕኡ ዝገልጽ ብፍሉይነት ማለት እዩ። ምስቲ ሃገራዊ ኣይደንቲቲ ዘይጋረጥ። ሕጂስ ሕማቕ እንተኾይኑ እቲ ፖለቲካዊ ስርዓት ነዚ ዝያዳ ማለት ሽግር ይፈጥር ኣብቲ ሃገራዊ መንነት ማለት እዩ። እቲ ሓያል እንተኾይኑ እቲ ፖለቲካዊ ስልጣን ወይ ከዓ ፖለቲካዊ ሲስተም ናይቲ ዓዲ ንኩሉ ክውክል ዝኽእል እንተኾይኑ፣ ኣሳታፊ እንተኾይኑ ግን ከምኡታት ኣይረአን እዩ። ሕጂስ ኣብ ዝኾነ ሕብረተሰብ፣ ብሓፂሩ ክብሎ ዝደሊስ፣ ኣብ ዝኾነ ሕብረተሰብ ፀገም ናይ ከምዚታት ክህሉ እዩ። እቲ ዝፈልዮ እንታይ እዩ? እቲ ብቁዕ ናይ ምሕደራ ወይ ፖለቲካዊ ስልጣን ናይቲ ወይ እቲ ናይቲ ዓዲ ንሱ እዩ እቲ ብቕዓቱ ዝገልጽ። ስለዚ ሽግር ምህላው ዘይምህላው ዘይኮነስ ኣብ ዝኾነ ሕብረተሰብ ሽግር ኣሎ። ግን ኣብቲ ኣፈታትሓ ብቕዓት ናይቲ ሕብረተሰብ ወይ ከዓ ናይቲ ፖለቲካዊ ስልጣን ወይ ስርዓት እዩ ዝያዳ ወሳኒ ዝኸውን ማለት እዩ። ስለዚ ብዙሕ ክንሽገር ዓቕልና ጸባና ዘይብሉ ይብሉስ ዝብሎ እንታይ እዩ? ሽግር ዘይምህላው ዘይኮነስ ኣፈታትሓ፣ እቲ ኣፈታትሓ ናይ ሽግር እዩ ዝያዳ ወሳኒ ተራ ዝፃወት። ስለዚ እቲ ብቕዓት ናትና፣ እቲ ብቕዓት ናይቲ ሕብረተሰብ ማለት እቲ ኣወዳድባ ናይቲ ሕብረተሰብ፣ እቲ ፖለቲካዊ ስርዓት ናይቲ ኣብ ዝተፈላለየ ግዜ ዘሎ ከመይ ገይሩ ነዚ ሽግራት ናይዚ ሕብረተሰብ ክፈትሕ ዝኽእል ብቑዕ ኮይኑ ክርከብ ይከኣል ማለት እዩ። ስለምንታይ ይብሉ ከምኡ ዝብለኒ ዘሎስ ነገር ኣብ ዝኾነ ሕብረተሰብ እንተኸድካስ ናይ ነፍሲ ወከፍና ዝተፈላለየ ነገራት ስለ ዘሎስ እቲ ሕጂ ሓደ ክፋል ናይ ሕብረተሰብ ንኣብነት ናተይ እዩ፣ ንዓይ ዝገልጽ እዩ ዝያዳ እዚ ጉዳይ እዚ ይብል ከሎስ እንታይ ማለት እዩ? ነቲ ካሊእ ሕብረተሰብ ዕድል ይህቦ ኣሎ ማለት እዩ። ናቱ ክገልጽ፣ እቲ ፍሉይነት ናቱ ከንጸባርቕ ማለት እዩ። ሕጂስ እንታይ ማለት ናይ እዚ ሕጂ? በይንኻ ተነጺልካ ሓደ ክፋል ናይ ሕብረተሰብ በይኑ ተነጺሉ ዝነብር ስለ ዘየሎ ኣብ ዓለም ኩሉ ግዜ ምስ ካልኦት ምሳኻ ዝመሳሰሉን ምሳኻ ዝፈላለዩ ክህሉ ናይ ግድን እዩ። እዚ ምህላው ንዓኻ ምህላው ናትካ ዘረጋግጽ ጉዳይ ስለ ዝኾነ ማለት እዩ። ስለዚ ብኣይደንቲቲ ክንዛረብ እንተኾይና ኩሉ ግዜ ብካሊእ ምሳኻ ኣብ ደረጃ ብዝተፈላለየ ደረጃ ክሰማማዕ ይኽእል እዩ። ምስ ዝተሓተ ደረጃ ወይ ኣብ ገለ ነገራት ነናእሽቱ ነገራት ክፈላለ ይኽእል እዩ። ብባህሊ ይኹን፣ ብቋንቋ ይኹን፣ ብሃይማኖት ይኹን፣ ብኣገባብ ናይ መነባብሮ ይኹን፣ ብዝተፈላለዩ ነገራት ክፈላለ ይኽእል እዩ። ሕጂስ ምህላው ናይቲ ካሊእ ካባኻ ዝፍለ ወይ ከዓ ኣብ ነንእሽቱ ነገራት ዘይመሳሰል ምሳኻ ወይ ዝተፈላለየ መልክዕ ዝሓዘ ንህላወኸ መረጋገጺ ዝያዳ እዩ። At the same time ናትካ ንስኻ ባዕልኻ ከምኡስ እዚ ናተይ እዩ፣ ንዓይ ይገልጽ እዩ፣ እዚ ናተይ መንነት ንዓይ ዝውክል እዩ ትብል ከለኻስ ነቲ ካልእ ዕድል ትህበለኻ ማለት እዩ። እቲ ካልእ ዕድል ትህቦ ዘለኻስ ናቱ ክገልጽ ንሱ ከማን ዝያዳ ከንጸባርቕ ናይቲ ፍሉይነት ናቱ ማለት እዩ። እዚ ብሓጺሩ እንታይ ኣጠቓሊለ ክገልጾ እኽእል? ህላወ ናይ ነፍሲ ወከፍ እዚ ካብዚ ይፍለ ከሎስ እንታይ ማለት እዩ? ንኩሉ ኣድላይ እዩ። ኣድላይ ስለ ዝኾነ ሕጂ ህላወ ናትካስ ብህላወ ናይ ካልኦትካ ዝያዳ ክንጸባረቕ ዝኽእል ብሓፈሻ ከምዚ ገይረ ክገልጾ እኽእል። ጽቡቕ ኣቡበከር። ዶክተር ኣቡበከር ከምቲ ክትከታተሎ ዝጸናሕካ ኣብ ሃገራዊ መንነት ሓደ ገለጻ ሂቡ ኣሎ። ኣብዚ ትብሎ እንታይ እዩ? ኣቡበከር ክብሎ ዝጸንሐ እሰማማዓሉ እየ። ብሕጽር ዝበለ እንታይ ማለት እዩ? ከምቲ ዝበልናዮ ሓንቲ ሃገር ናይ ጂኦግራፊ ይኹን ናይ ታሪክ ይኹን ረቋሒታት ካብ ካልኦት ሃገራት ዝፈልያ ኣሎ። ሃገር ክንብል ከለና ግን ኣብ ውሽጢ ሃገር ዜጋታት ኣለዉ። እቶም ዜጋታት ከኣ ካብ ዝተፈላለዩ ብሄራት ዝተዋጽኡ ክኾኑ ይኽእሉ እዮም። መብዛሕተን ሃገራት ናይ ዓለም ናይ ብሄራት ብዝሒ ኣለወን ማለት እዩ። ብሓንቲ ብሄር ጥራሕ ዝቖማ ሃገራት እንድሕር ርኢና ኣብ ዓለም ብዙሓት የለዋን። ስለዚ ሓንቲ ሃገር ብዙሓት ብሄራት ካብ ሃለውዋ ነታ ሃገር ሓደ መንነት ዝህባ እንታይ እዩ ኢልና እንድሕር ሓቲትና፣ እቲ መጀመርታ ከም ዝበልክዎ ንኹለና ዘናብር ዝጠምር ሓደ ጂኦግራፊ ወይ ካርታዊ መንነት ኣሎ ማለት እዩ። ኣብ ትሕቲኡ ከምቲ ዓንተቦ ዝበልክዎ ናይ ኣመሓዳድራ ስርዓት ወይ ፖለቲካዊ ስርዓት ሓቢረን ዝነብራሉ ናይ ኩለን መሰላት ሓልዩ ጠማሚሩ ሙሉእ ዜግነት ብማዕርነት ዝህብ ስርዓት ማለት እዩ። ንኣብነት ኤርትራ ክንብል ከለና ኤርትራ ትሽዓተ ብሄራት ኣለዋ። እቲ ናይ ፖለቲካ ስርዓት ኣመሓዳድራ ብቅዋማዊ መገዲ ኩለን እተን ብሄራታት፣ እቲ ኣገዳሲ ዝኾነ ነጥብታተን ኣማሊኡ ሓቂፉ፣ ከም ዜጋታት ናይቲ ሃገር ብማዕርነት ዘናብር ስርዓት ማለት እዩ። እቲ ናይ ፖለቲካ፣ እቲ ቅዋማዊ ፖለቲካ ነታ ሃገር፣ ሓደ መንነት ዝህባ፣ ኩለን ሓደ ዓይነት ቋንቋ ኣለወን ማለት ኣይኮነን። እተን ብሄራት ዝተፈላለየ ቋንቋ ኣለወን። ባህለን እውን ብመጠኑ ክፈላለ ክእል። ግን ብዘየገድስ ነዚ ኩሉ፣ ነዘን ኩለን ብሄራት እዚአን ሓቂፉ ኩለን ዝሰማምዓሉ ብመጠኑ፣ ዝከባበራሉ፣ ስርዓት ምፍጣር ማለት እዩ። ሕጂ እቲ ስርዓት እዚ እቲ ቅድም ናሽናሊዝም ዝብል ሕቶ ኢልካ ኣልዒልካ ነርካ። እቲ ናሽናሊስት ዝበሃል ሰብ በቲ ስርዓት፣ ነቲ ስርዓት ተመርኩሱ ነታ ናይ ሃገር ጠቕሚ ዘስፋሕፍሕ፣ እዩ እቲ ብሄራዊ ዝበሃል። መጀመርታ ግን፣ ኣብቲ ናይታ ሃገር ዘካይድ ስርዓት፣ ቅዋማዊ ስርዓት ንኡ ተቐቢሉ ኩለን ከም ዝቕበልኦ፣ እንድሕሪ ነቲ ቅዋማዊ ስርዓት፣ ዘይቅበልኦ ኮይነን እተን ብሄራት ኣብ ውሽጢ ብሄራት ናይታ ሃገር፣ ሽግር ኣሎ ማለት እዩ። ጸገማት ዘይምስምማዕ ኣሎ ማለት እዩ። እንድሕሪ እቲ ቅዋማዊ ስርዓት ናይ ፖለቲካ ስርዓት ንኩለን፣ ኣጣሚሩ ናይ ኩለን መሰላት ኣማሊኡ፣ ዝጠማምረን እንድሕሪ ኮይኑ እቲ ብሄራዊ ዝበሃል ሰብ ነዚ ስርዓት እዚ፣ ኣማሊኡ፣ ተቐቢሉ ማለት ነቲ ናይተን ኩለን ብሄራት ጠቕሚ ናይ ሃገር ሙሉእ መንነት፣ ናይ ሃገር ሙሉእ ዜጋታት ጠቕሚ ዝሕሉ፣ ዘስፋሕፍሕን እዚ እቲ፣ ናሽናሊስት ንብሎ እቲ ናይ ቋንቋ ናይ ትግርኛ ቁሩብ፣ ምስቲ፣ ናይ እንግሊዛት ትርጓሜኡ ቁሩብ ስለ ዝሓፅር እምበር ሓቂ። እወ፣ እምበር፣ ሃገራዊ ዝበሃል ነታ ናይ ሃገር ናይ ፖለቲካ ኣመሓዳድራ ስርዓት ቅዋማዊ ስርዓት ተቐቢሉ ናይታ ሃገር ጠቕሚ፣ ዘስፋሕፍሕ ማለት እዩ። ስለዚ፣ ኣቡበከር ዝበሎ፣ እቲ መንነት ናይ ሓንቲ ሃገር ሲ ናይተን ኩለን ዜጋታታ፣ ናይ ዜጋታታ ጥራሕ ዘይኮነ ናይ ብሄራታ ጠቕምን መሰልን ሓልዩ፣ እንድሕሪ ኸይዱ እዩ እቲ ናይ ሃገር መንነት ሓቢሩ ዝኸይድ። እንተዘይኮነ እንድሕሪ ጠቕምታት ናይ ብሄራታ እንድሕሪ ዘይተኸቲሉ እቲ ቅዋማዊ ስርዓት ናይ ፖለቲካ ስርዓት፣ እዚ ስርዓት እዚ ደኣ ንኣና መኣስ ጠቕምና መኣስ ይሕሉ ኮይኑ መሰልና መኣስ ይሕሉ ኮይኑ ብዝብል፣ መገድታት፣ እቶም ብሄራት ክፈላለዩን ክጋጨዩን ይኽእሉ ማለት እዩ። ስለዚ ነታ ሃገር ሓደ መንነታ ንህዝባን ነቶም ዜጋታታን ንብሄራታን፣ ጠሚሩ ዘካይድ ቅዋማዊ ስርዓት ሓደ ካብቲ መሰል ናይታ፣ ሃገር እዩ ማለት እዩ። እቲ ቅዋማዊ ስርዓት ነታ ሃገር ንብሄራታን ጠሪፉን፣ ዘካይድ ስርዓት እንተዘየሎ፣ እቲ ናይ ፖለቲካዊ መንነት ናይታ ሃገር፣ ይባላሸ ኣሎ ወይ ይጎድል ኣሎ ማለት እዩ። ስለዚ፣ እቲ ኣቡበከር ዝበሎ፣ ከምዚ ኣነ ዝብሎ ዘለኹ ኣብ ሓደ ነጥቢ ዘለና መስለኒ። እወ፣ ልክዕ ኣለኹም። ኣቡበከር ኣብዚ ክትውስኸ ትደሊ ኣለካ ዶ? እወ፣ ኣብቲ ናይ ቤተክርስትያን ዘይኮነስ ብመሰረቱ እቲ ሕጂ ንኣብነት ናይ ዝያዳ ምስቲ ኩነታት ዘሎ እስከ ነዛምዶ እንተ ፈቲና እቲ ንብሎ ዘለናስ እቲ ተባሂሉ ዘሎ ነጥብታት ንኣብነት እቲ፣ ኤርትራ ከም ጂኦግራፊክ ኤንቲቲስ እሳ ሓደ፣ ሙሉእ ዝተማልአ እዩ ማለት፣ ኢንተርናሽናል ሪኮግናይዝ ዝኾነት ሃገር እዛ ሕጂ ውድእቲ ነገር እያ። ብዛዕባ ዝካታዕ ኣሎ ይመስለኒ። እቲ ምንታይ ካብ ግዜ ናይ መግዛእቲ ዝተወረሰ ዶባት ስለ ዝኾነ ንጹር ብዓለም እንታይ ሽሙ ብስምምዓት ገልመታት ተወዲኡ ስለ ዝኾነ ብዛዕባኡ ዝዛረብ ይብናን ገገል ምስሓባት ዘሎስ፣ ኣብ መጨረሻ ሰብ ብምንታይ እዩ ዝፈትሖ ዘሎ ከምቲ ዝረኣናዮ ቅድሚ ሕጂ ብቲ፣ ውዑላት ናይ፣ ቅድሚ ሕጂ ዝነበረ ማለት እዩ። ሕጂ እዚኣ ከም ረኣይ ሓደ ውሱን ውዱእ ነገር ክንወስዶ ንኽእል ኢና። ኣብቲ ናይ ታሪክ ንምሳሌ ኣብነት ኣብቲ ናይ ታሪክ ሕጂስ፣ ሕጂ ኩሉ ግዜ ኣብቲ ናይ ኣይደንቲቲ ንዛረብ ከለና ዳርጋ ኤርትራ ጥራሕ በይነ ዘይኮነ ኩሉ ሃገራት፣ መብዛሕትኡ ናይ ሃገራት ኣፍሪካ እንተሪእና ሕጂ ኩሉ እቲ ዶባቱ እንታይ ብመግዛእቲ ዝተወሰነ እዩ። ከምኡ ስለ ዝኾነ ሕጂ እቲ ኣይደንቲቲ ናይቲ እቲ ሃገር ፖለቲካዊ ኣይደንቲቲ። ኣነ እዚኣ መበገሲት ከም ሓንቲ ነጥቢ ብዝያደ ክሰማማዓላ ወይ ከዓ ሓደ ዓቢ ጉዳይ ክንውድኣላ ንኽእል። እቲ ኤርትራ ከም ኤርትራ ዝተፈለጠትሉ በቲ ጥልያን ዝኣወጃ እዚኣ መሬት እዚኣስ ኤርትራ ትበሃል፣ ብከምዚ ዶባ ምስ ስምምዕ ምስ ካልኦት ገይሩስ እዚኣ ኤርትራ ትበሃል፣ ሓንቲ ፖለቲካል ወይ ጂኦግራፊክ ኣይደንቲቲ ሂብዋ፣ እዚኣ እታ ሃገር ብኡ ኸ ተፈሊጣ ማለት እዩ። ሕጂ እዚ ውሳነ እዚ ፖለቲካዊ ውሳነ ዋላ ብመግዛእቲ ይኹን መጨረሻ ናይ ሓደ ደውላ ንብላ ዘለናስ ብኣ ትፍለጥ። መንግስቲ ኣይነበረን፣ ግን እታ መሬት ከም ደውላስ ተፈሊጣ ኣላ ማለት እዩ። ከም ስቴት ናጽነት ጎዲልዋ ነይሩ እምበር እቲ ዶባስ ተፈሊጡ ናይ ግዝኣት ወይ ከዓ ሓንቲ ናይ ግዝኣት ናይ ጥልያን ኣብ ቀርኒ ኣፍሪቃ ትርከብ ሓንቲ ኤርትራ ትበሃል፣ ካብዚኣ ናብዚኣ ጫፍ፣ ካብዚኣ ናብዚኣ ጫፍ ዶባ በዚ ይፍለጥ ማለት እዩ። እዚኣ ውድእ ኣብቲ ናይ ታሪክ ሕጂ ካብኡ ስለ ዝኾነ ካብኡ ተበጊስናስ እቲ ኤርትራዊ ትበሃል ዘላስ ነገር ሓደ እቲ መንነታ ምስቲ ጂኦግራፊያዊ ዶባታ ፍሉጥ ስለ ዝኾነ ብኣ መሰረት ወይ ብኡ መሰረት ፖለቲካዊ ኣይደንቲቲ እቲ ናይ ሃገር ንብሎ ዘለና። ሕጂ እቲ ሃገራዊ እቲ ፖለቲካዊ ኣይደንቲቲ ናትና ከመይ ጌርና ነንፀባርቆ ምስቲ ታሪክ ክነተሓሕዞ እንተኾንና፣ ሕጂ ሓደ ካብቲ ሕፅረታት ናይቲ ፖለቲካዊ ምዕባሌታት ንበልዖ እሞ ስርዓት ስለ ዘይነበረት ፖለቲካዊ ምዕባሌታት ኣብ ታሪክ ናይ ቃልሲ ህዝቢ ኤርትራ እቲ ኩላትና ኩሉ ሓደ ይጅምር ከሎ ካብቲ ንሱ ዝጀመረላ ዕለት እዩ ዝውስድ። እቲ ቅድሚኡ ዝነበረ ሓደ ናቱ እንታይ እሞ እቲ ሸርዕያ ሌጋሲ ናቱስ ከመይ ገይሩ ክወስዳ ዝደሊ ካብቲ ቅድሚኡ ዝነበረ ክንዲ ኣብኣ ካብኣ ተበጊሱ ኣብኣ ምርኩስ ገይሩ ዝያዳ ናቱ ብልጫ ወይ ከዓ ናቱ ዝያዳ ክውስኾ ዝደሊ ዘይኮነስ እቲ ቅድሚኡ ዝነበረ ኩሉ ግዜ ንዑስ ኣፀሊሙ ንዑስ ሕማቅ ከም ምዃኑ ገሊፁ ናቱ ከም ሓድሽ ክብገስ ይከኣል ይፍትን ማለት እዩ። ንኣብነት ከም ኣብነት ንጠቕሰ እንተኾንና ሕጂ ንኣብነት ሰውራ ኤርትራ ካብ 61 ጀሚራ፣ 61፣ ድሓር ኣብ 70 ህዝባዊ ሓይልታት ተፈንጪላ ወይ ከዓ ሓደ ውድብ ኮይና ሓድሽ ህዝባዊ ሓይልታት ኣብ ሰለስተ ድዩ ኣብ ክልተ ተመቒላ ሰለስተ ኮይና ድሓር ሕጂስ ኩሉ ግዜ እቲ ፖለቲካዊ ትምህርቲ ኣብቲ ውድባት ኣብቲ ውሽጢ እቲ ውድባት ኩሉ ግዜ ኮንፍሊክት ስለ ዝነበረ ወይ ከዓ ግርጭት ስለ ዝነበረ ብፅቡቅ ኣይገልፆን እቲ ካሊእ ውድብ ዋላ እቲ ቅድሚኡ ዝነበረ። ንኣብነት ሕጂ ህዝባዊ ግንባር ንጀብሃ ንታሪክ ናይ ጀብሃ ከም ታሪክ ናይ ህዝቢ ኤርትራ ከም ሓደ ፅቡቅ ተበግሶ ናይ ህዝቢ ኤርትራ ተገዲደ እንተዘይኮኑ ኣብ ገገለ ኣጋጣሚታት ክጥቀመሉ እንተዘይደልያ መብዛሕትኡስ ብፅቡቅ ኣይግለፅን። ሕጂ እዚ እንታይ እዩ ኣብቲ ኣተሓሳስባ ናይቲ ሰብ ሽግር ክፈትሕ ግርጭት ይፈትሕ። ንሕና እቲ ኦኬ ፖለቲካዊ ስርዓት ንቐፎ፣ እቲ ፖለቲካዊ መስርሕ ናይ ሓደ መድረክ ንቐፎ ብመርትዖታት ወይ ከዓ ብጭብጥታት ንቐፎ ፀገም የለን። ትነቕፎ ከለኻ ግን እቲ ፅቡቅ ናቱ ከማን ኣብ ቦትኡ ይተሓዝ። ኩሉ ግን ኩሉ ኣፀሊምካ ኩሉ ሕማቅ እዩ፣ ኩሉ ኣዕናዊ እዩ፣ ኩሉ ሽግር ጥራሕ ትገልፅ ከለኻ ናብቲ ናይቲ ተርቢያ ወጠንያ ንብሎ እቲ ሃገራውነት ምህናፅ ሃገር። ኣብዚኣ ሓግዘኒ መምህር ዘርኡ። ኣብቲ ተርቢያ ወጠንያ፣ ተርቢያ ወጠንያ ንብል ከለና እንታይ ማለት እዩ? መምሃሪ መምህር ሃገራውነት ክትምህር ወይ ከዓ ክትስርፅ ተደሊኻ በዚ ኣገባብ እዚ ክትበፅሖ ኣይትኽእልን። እዚ ሓደ ካብኡ ካብቲ ናቱ ስምብራት ወይ ናቱ ሳዕቤናት መፂኡ ዘሎ ሕጂ ኣብ ፖለቲካዊ መስርሕ ናይ ሃገር ኔሽን ቢልዲንግ ይኹን ወላ ኣብቲ ደላይ ፍትሒ ዘሎ ካም ናይ ደላይ ፍትሒ ዘሎስ ከመይ ገይሩ ፅልዋ ናቱስ ኩላትና ንሪኦ ኣለና ማለት እዩ። እቲ ፈላሊኻ ጀብሃ፣ ሻዕብያ፣ ማ ባዕርፍ ሌክ እንታይ እንታይ ብዙሕ ነገራት ኢኻ ትፈልጥ። ሕጂ እዚ እንታይ ማለት እዩ? ኣብቲ ናትና እቲ ታሪክ ሙሽተረክ ንብሎ ዘለና ኣብኡ ከመይ ጌርና ነንቢብና፣ ከመይ ጌርና ኮስኪስና ሓደ ሃገራዊ ኩሉ ኣብ ጀብሃ ዝተሰለፈ ንሃገሩ ተሰሊፉ፣ ኣብ ሻዕብያ ዝተሰለፈ ንሃገሩ ተሰሊፉ፣ ኣብ ህዝባዊ ሓይሊ ቅዋት ታሕሪር ዝተሰለፈ ንሃገሩ ተሰሊፉ፣ ኩሉ ካብኡ ተወሲድናዮ ግን ሓደ ካብቲ ዝያዳ ኣድማዒ ተራ ክፃወት ኣብቲ ናይ ሃገራውነት ንብሎ ዘለና ከም ስምዒት፣ ከም መረዳእታ፣ ከም ሓደ ታሪክ ናይ ኩላትና ዝውክል ሓደ ኣገዳሲ ረቋሒ ዝስማዓኒ፣ ከምኡውን ካብቲ ፀገማት ዘሎ ዝረኣየኒ ማለት እዩ። ቀፂለ ክቐፅል እየ። ያ። ፅቡቅ ዶክተር። ያ። ሓደ ኢና ዘለና። እንታይ እዩ እዚ? በታ ጂኦግራፋዊ መንነት እንድሕሪ ጀሚርና፣ ኣብ ኤርትራ ዘለዋ ኩለን ብሄራት፣ መጀመርታ ንኣብነት ታሪኻዊ ኢልና፣ እቲ ፖለቲካዊን ታሪኻውን ክተሓሓዝ ይኽእል እዩ። ኣብ መጀመርታ ናይ ጥልያን መግዛእቲ ነይራ ኤርትራ ማለት እዩ። ኩለን ብሄራት ነዚ ናይ ጥልያን መግዛእቲ ሼር ገይረንኦ ማለት እዩ። ንኩለን ዝሓቁፍ እዩ ነይሩ ማለት እዩ። ልክዕ። ናይ ጸቕጢ እኳ እንተኾነ፣ ኣብቲ ጸቕጢ ኩለን ተሓቋቂፈን ተጸቒጠን ነይረን ማለት እዩ፣ እተን ብሄራት ናይ ኤርትራ። ከምኡውን ቀጺልና ናብ ናይ ኢትዮጵያ መግዛእቲ እንድሕሪ ሓሊፍና፣ እተን ብሄራት ሓደ ዝገብረን ናይ ፖለቲካ ስርዓት ነይሩ ማለት እዩ። ጨቋኒ ናይ ባዕዲ መግዛእታዊ ይኹን እምበር፣ ኣሳሲሩ ዝሕዘን ናይ ፖለቲካ ስርዓት ነይሩ ማለት እዩ። ካብዚ ናይ ኮሎኒያል ዝበሃል ብእንግሊዝ መግዛእታዊ፣ ባዕዳዊ መግዛእቲ ወፂእና ወይ ንኡ ንኽንወፆ ዝግበር ቃልሲ እውን፣ ብሄራት ይኹኑ ዜጋታት ዝተፈላለየ ክስታይ ናይ ቃልሲ መኣዲ ክህልዎም ይኽእል እዩ። ከምዚ ናህና ዝረኣናዮ ህዝባዊ ግንባር ወይ ሓርነት እንዳተባህለ ዝተፈላለ መኣድታት ነይሩ ማለት እዩ። ናይ ቃልሲ ነቲ ናይ ባዕዳዊ መንግስቲ ዝቃለስ። ኣብ መጨረሽትኡ ብድሕሪ ነጻነት ግን ከም ሃገር መንነት፣ ሓደ ናይ ሃገራዊ መንነት ክህልወና እንድሕሪ ኮይኑ፣ ዋላ ዝተፈላለዋ ናይ ፖለቲካ ፓርትታት ይሃልዋ ብዘየገድስ፣ ነቲ ሃገር ሙሉእ ጠሪፉ ዝነብር ናይ ፖለቲካዊ ስርዓት፣ ቅዋማዊ ስርዓት። ሕጂ ዋላ ናይ ፖለቲካ ፓርቲታት እንተለዋና እውን ንኩለን ዝቕበልኦ ቅዋማዊ ሕግታትን ዘነባብርን ንኩለን ሓቂፉ ዘነባብር ክህልወን ኣለዎ። እንተዘይብለን፣ ሓቢረን ክነብራ ኣይክእላን እየን እተን ብሄራት። ምክንያቱ ጥቕሚ ናተይ ኣይተማልአን፣ ኣነ በዚ ተጨቁነ እንዳተባህለ ክፈላለያ ይኽእላ እየን። ሕጂ ንሕና ኣብ ነፃን ናይ ኤርትራ ነፃ ሃገር ከም ዝኾነትሉ ንድሓር ስለ ዘዛረበና ዘሎ እንታይ እዩ? ነዘን ኩለን ብሄራት ሓቂፉ ዝነብ ቅዋማዊ መስርዓት ክህሉ ኣለዎ። እቲ ቅዋማዊ ስርዓት ከዓ ኩለን ዝሰማምዓሉ ክኸውን ኣለዎ ማለት እዩ፣ ናይ ኩለን ጥቕሚ ዝሓቁፍ። ምክንያቱ ስርዓት ከተቕውም ከለኻ እኮ ናይ ኩለን ወከልቲ ተዘራሪቦም ኣብ ስምምዕ ዝበጽሕሉ፣ ነቲ ቅዋም ዝነድፍሉ ናይ ሓባር ጉዳይ ስለ ዝኾነ፣ ንኩለን ዝውክል ናይ ኩለን ጥቕሚ ዝሕሉ ስርዓት ይምስርታ ማለት እዩ ከም ነጻ ሃገር። እዚ እንድሕሪ ኮይኑ፣ ሃገራዊ መንነት ይህልወን እተን ኩለን ብሄራት ማለት እዩ። ምክንያቱ እቲ ናይ ቅዋማዊ ስርዓትን ሕግታትን ብናተን ውክልነት ስለ ዝቆመ፣ ይሰማምዓሉ እየን ማለት እዩ። እዚ ብሄራዊ ዝበሃል ሰብ ከዓ እንታይ እዩ? በዚ ኣብ ትሕቲ እዚ ቅዋማዊ ስርዓት ነታ ናይ ሃገር ጥቕሚ ዘስፋሕፍሕ ሰብ ማለት እዩ። እቲ ሓደ ሰብ እዚ ብሄራዊ እዩ፣ እዚ ሰብ እዚ ክንብል ከለና፣ ካብቲ ስርዓት ወፃኢ ኣይኮነን። እቲ ቅዋማዊ ስርዓት ኩለንተን ብሄራት ሓቢረን ብተወከልተን ዝወሰንኦ ከነባብረና ዝኽእል ኢለን ዝመስረትኦ ቅዋማዊ ስርዓት ብብኡ ተኸቲሉ ነቲ ናይ ሃገር ጥቕሚ ዘስፋሕፍሕ ሰብ ማለት እዩ። ስለዚ እቲ ናይ ሃገር መንነት ረቋሒታት፣ እቲ ናይ ፖለቲካ ስርዓት ኣድላዩ እዩ ክንብል ከለና፣ እቲ ናይ ፖለቲካ ስርዓት ቅዋማዊ ስርዓት እንድሕር ዘይተሰማሚዐናሉ ብሓደ ክነብራ ኣይክእላን እየን ማለት እዩ እተን ብሄራት። ስለዚ ንሳተን ዝሰማምዓሉ ቅዋማዊ ስርዓት ኣሎ። ሕጂ ንሱ ኩለን ስለ ዝቕበልኦ ናይተን ብሄራት መንነት፣ ናይታ ሃገር መንነት ዝጠምረን መንነት ይኸውን ማለት እዩ ነተን ብሄራት ብሓደ። ኣብ ውሽጢ ናይ ቋንቋ ፍልልይ፣ ናይ ባህሊ ፍልልይ፣ ከምኡ እውን ናይ ታሪክ እውን ቁሩብ ፍልልይ ክህሉ ይኽእል። ዝኣሳስር እውን ኣሎ፣ ዝፈላለ እውን ኣሎ ማለት እዩ። ግን ከም ሃገር ኣብታ ኤርትራ ተባሂላ ብካርታ ዝተቐርጸት ዘለዋ ብሄራት ሓቢረን ዝነብራሉ ቅዋማዊ ስርዓት ሓደ ካብቲ መንነተን ይኸውን ማለት እዩ። ካብኡ ናብ ዜግነት ዜጋታት እንድሕር ሓሊፍና፣ ዜግነት ማለት እንታይ ማለት እዩ? ብመሰረቱ መሰል ማለት እዩ። ኣብዚ ዜግነት ማለት ዶክተር፣ ያ። ሕቶታት ክህልወኒ ስለ ዝኾነ ኣብቲ ዜግነት ዝብል ቅድሚ ምእታውና፣ ብዛዕባ እዚኣ ነጠቓልል እሞ ደን፣ ዜግነትን፣ ብፍላይ ከዓ፣ ብጉዳይ ኤርትራዊ ዜግነት፣ ክንብሎ እንተሎ ክንዛረብ። ሕራይ። ኦኬ። ቅድሚ ምሕታተይ ትውስኸልካ ዶ ኣቡበከር? ጽቡቕ። ኣነስ ኣብ ገገለ ነገራት ማለት፣ ኦኬ፣ ብሓፈሻስ፣ ወላ ሓንቲ ፍልልይ የለን ኣብ መንጎና፣ መስለኒ። እወ። ዝያዳ ነቲ ዝረኣየካ እንድዩ እቲ ዝያዳ፣ ኣብቲ ክነስተውዕለሉ ዘለና ጉዳያት ጥራሕ ንምትኳር እንተዘይኮኑስ፣ ኣብ ዝተፈላለየ ኣረኣእያ ስለ ዘለና ኣይኮንኩን እቲ እንታይ ሽሙ ክብል ዝደሊ። ኖ፣ ኖ። ኣብ ገገለ እዋናት እንታይ ማለት እዩ? ሕጂ ኣብቲ ናይ ቅዋማዊ ስርዓት ዝብላ ዘሎ ዶክተር ክዳነ ኣዝዩ ኣገዳሲ ነጥቢ እያ። ኣገዳሲት ነጥቢ እያ። ስለምንታይ? ኣብ ድሓር ኣብቲ ናይ ጉዳይ ሕቶ ናይ ዜግነት ንብል ከለና ኣብኡስ ትሕግዘና እያ። ስለምንታይ ክትሕግዘና እያ? ክልተ ነገራት። ግቦኻን መሰልካን። ኣብኡስ እቲ ሲቲዝንሺፕ ኣብኡ ዝተመርኮሰ ስለ ዝኾነ ማለት እዩ። ሕጂ እቲ ሃገራውነት ከመይ ጌርና ንገልጻ ኣብቲ ቅዋማዊ ስርዓት ንብላ ዘለና? ንኩሉ ዝውክል እንተኮይኑስ፣ ክውክል እንተኮይኑስ ሓደ ሜካኒዝም ክህልዎ ኣለዎ። እቲ መወከሊ፣ ነቲ ውክልና፣ ከረጋግጽ ዝኽእል። እቲ ሜካኒዝም እንታይ? ምስ ኩሉ ሽግራቱ ይኹን፣ ምስ ኩሉ ጸገማቱ ይኹን፣ ሓደ መበገሲ ዝኸውን እቲ ሕብረተሰብ ከምቲ ዝበሃል ኩሉ ግዜ ኮፍ ኢልካ፣ ተዛሪብካ፣ ተዛቲኻ፣ ሕቶታት ናይ ኩሉ ሰብ ሰሚዕኻ፣ ከመይ ጌርካ ብሓባር ኮንካ መልሲ ክትረኽበሉ። እሳ ኣገዳሲት ነጥቢ። ሕጂ እዚ ክትግብር እንተኾንካ፣ ኩሉ እቲ ሕብረተሰብ ንዑ ዝውክል ኣትሊስት ክህሉ ኣለዎ። ንዑ ክውክል ዝብል ከለኹስ ማለት እዩ። ሓደ ሃገር እንተኾይንና፣ ደውለ እንተኾንና፣ ኣነስ እዚኣ ደውለ እዚኣስ እንታይ ምስኣ ዝተኣሳሰረን? መሰልን ግቡእን። ግቡእ ክፍጽም ድሉው እየ። At the same time መሰል ማዕረ፣ ምዕሩይ ዝኾነ፣ ብምዕሩይ መገዲ ንኩሉ ዜጋ ትበጽሕ ሓደ ሜካኒዝም ናይ ምዕሩይ መሰል ዝህብ ክህልወና ኣለዎ። ስለዚ እቲ ሽግራት ኩሉ ማለት፣ ብዙሕ ስክፍ ኣይኮነን። ኣነስ፣ ባህላይ ስክፍ ኣይኮነን እብል ከለኹ እንታይ ማለት እዩ? ሽግር የለን ማለት ኣይኮነን። ሽግራት ኣሎ፣ ጸገማት ኣሎ። ገሊኡ፣ ሰኣን ምፍታሕ ስለ ዝተጋነነ እዩ። ገሊኡ ኸ ሰብ ቶታሊ ድናይ ይገብሮ፣ ይነጽጎ ማለት እዩ። የለን ይብለካ። ብግብሪ ግን ኣሎ ትሪኦ ኸ፣ የጋጥመካ እዩ ኣብቲ ተሽሙ። ንሕና፣ ሕብረተሰብና፣ ኣብ መጨረሻ ሕብረተሰብ ናቱ ጸገማት ኣሎ፣ ናቱ ኮነታት ኣሎ፣ ናቱ ሕጽረታት ኣሎ፣ ናቱ ብልጫታት ኣሎ። ከምኡ ስለ ዝኾነ ካብ ካልኦት ስለ ዘይንፍለ፣ ካብ ካልኦት ስለ ዘይንፍለ ብፍጹም ናይ ግድን እቲ ካልእ ሕብረተሰብ ኣብ ቅድሚ ሕጂ፣ ከመይ ገይሩ፣ እንታይ ዓይነት ተመክሮ ነይርዎ፣ እንታይ ዓይነት ስጉምትታት ወሲዱ፣ እንታይ ዓይነት መስርሕ ናይ ሽግር ኣዝዩ ከቢድ እንተኮይኑስ ከመይ ገይሩ ሓደ ሃገራዊ ዕርቂ ዶ ወይ ካልእ ሜካኒዝም ናይ ምፅባብ ናይቲ ሽግራት ዶ ወይ ከመይ ጌርካ ንኩሉ ሰብ ኣሳቲፍካ ፍታሕ ክትበፅሕ ትኽእል ኢኻ። እዚ ኩሉ ተፈቲኑ እዩ። ገሊኡ ሰሪሑ፣ ገሊኡ ብዝተፈላለየ ምክንያት ክስራሕ ኣይከኣለን ኣብ ዝተፈላለየ ቦታታት ማለት እዩ። ንሕና ካብኡ ስለ ዘይንፍለ ኣብ መጨረሻ ዜርና ዜርና ሎሚ እንተዘይኮነ ፅባሕ ናይ ግድን እዚ መስርሕ እዚ ክንሰርሖ ክንኸይዶ ኢና። ከምኡ ስለ ዝኾነ ግዜ ከይበላዕኻ፣ ግዜ ከየጥፋእኻ፣ ኤነርጂ ከየጥፋእኻ ብቁልጡ ኣብቲ ኣርእስቲ እቲ ሽግራት ዝበሃል፣ ፀገማት ዝበሃል ብክፉት፣ ብዘይ ስክፍታ፣ ብዘይ ኣነስ ካብ ክበሃል እየ፣ ከምዚ ክብለኒ እዩ፣ እዚ ክበሃል እየ ወይ ከምዚ፣ እዚታት ገዲፍና ኣብኡ እንተኣተኩርና ዝያዳ ምናልባት ፅቡቅ እንታይ ሽሙ ኣበርክቶ ክንገብር ንኽእል ኢና በሃላይ እየ ማለት እዩ። ኦኬ፣ ኣቡበከር፣ ኣብዛ ጉዳይ እዚኣ ብተግባር ኣብ ህዝብናን ኣብ ሃገርናን እንታይ ይኸይድ ኣሎ ዝምልከት ክሓተኩም። ንሱ ኸዓ እንታይ እዩ? እቲ ናይ ሓባር ሃገራዊ መንነቱ ካበይ ጀሚሩ ክሳዕ ኣበይ ዝሰርሓሉ ህዝቢ ኤርትራ ሕጂ ኣብ ምንታይ ኩነታት ኣሎ? እቲ ዝጎድል ዘሎ እንታይ እዩ? ስርዓት ኤርትራ ኸ ኣብዚ ጉዳይ እዚ እንታይ ይሰርሕ ወይ እንታይ ዘይሰርሕ ስለ ዘሎ እዩ ዝብል ሕቶታት ብሕጽር ዝበለ ክትምልሱለይ ይደሊ። ኣቡበከር እስኪ ጀምር። ኣነስ እታ ጽቡቅ እንተተረዲኣኩም መምህር ዘሩ፣ እወ። እቲ ሓደ መሰረታዊ ዝኾነ ነገር ንብሎ ኩሉ ግዜ እታ ሃገራውነት ንብላ ዘለና ወይ ከዓ እታ ሃገራዊ መንነት ንብል ከለና ካብ ብቲ ሃገራውነት እዩ ዝተኣሳሰር። ሕጂስ ኩሉ ሃገራዊ ዝተባሃለ እንታይ ማለት እዩ? ግቡእካ እንተፈጺምካስ ብሃገራውነትካ ትኾርዕ፣ ብሃገራውነትካ ትኣምን፣ ብሃገራውነትካ ሓላፍነትካ ትስከም እንተኾንካስ፣ እዚ ኩሉ ዝተማልእ እንተኾንካስ መሰልካ ክሕሎ ኣለዎ። ሕልው ክኸውን ኣለዎ። የብ፣ የብ፣ ሕልው ክኸውን ኣለዎ። ታንክ ዩ። እዚ እንታይ ማለት እዩ? ንኣብነት ንውሰድ፣ ብቐሊሉ ኣብነት ንጠቅስ። ዝኾነ ሰብ ኣብ ዝተፈላለዩ ውድብ ተቓሊሱ፣ ኣብ ንእስነቱ ብዘይገድስ ክንደይ ዓመት ተቓሊሱ፣ ገሊኡ ሰንኪሉ፣ ገሊኣ ተሰዊኣ፣ ገሊኣ ብህይወት ኣላ። ዕድል ጉድል ናይ፣ ማለት ጉዳይ ናይ ዕድል እዩ። ብሰንኪ ፖለቲካዊ ኣረኣእያ ናቶም ክሳብ ሕጂ ሃገሮም ክርእዩ ዘይከኣሉ፣ ሃገሮም ክበጽሑ ዘይከኣሉ፣ ስድሮም ክበጽሑ ዘይከኣሉ፣ እዚ ሓደ ዓቢ ነገር እዩ። ዓቢ፣ ዓቢ፣ ዓቢ ነገር እዩ። ኣብቲ ሃገራውነትን እቲ ታሽሙስ ክንዛረብ እንተኾንና ማለት እዩ። መሰልካስ ኣይረኸብካን ማለት እዩ። ወይ ተሓለወልካን። እዚ እንተኾይኑስ ኣይተሓለወልካን፣ ኤግዛክትሊ። እዚ እንትብል እንተኾይናስ እቲ ህዝቢ ኣብ ውሽጢ ዘሎ ኸ እንታይ ዓይነት ፖለቲካዊ ስርዓት? መግዛእቲ እንታይ ማለት እዩ? መግዛእቲ ብቐሊሉስ ሓደ ካብ መሰልካ ዝሕርመካ ስርዓት። ኣብ ኤርትራ ዘሎ ሎሚ ሃገራዊ ማለት ሱልጣ ወጠንያ ንብሎ። ሃገራዊ ሱልጣ ፓወር፣ እቲ ፖለቲካል ፓወር ወይ እቲ ውድብ፣ ሃገራዊ ውድብ እዩ። እቲ ብሽም ናይ ህዝባዊ ግንባር ክንዛረብ እንተኾነ፣ ንኣብነት ኣብ ናጽነት እንታይ ሽሞ ዘበለት ሃገራዊ ውድብ እዩ። እወ፣ ሃገራዊ ስልጣን እዩ። የብ፣ እዚ ሃገራዊ ስልጣን እዚ ካብኡ ዝድለ ነገራት ክማልእ ነይርዎ ድሕሪ ናጽነት ኣይገበረን። ግደፍ ንካልኦት ህዝቢ ኤርትራ፣ ማለት ሓፋሽ ይኹን ወላ ካልኦት ኣብ ካልእ ውድባት ዝተቓለሱ ይኹን፣ ኢቨን ኣባላት ናይ ህዝባዊ ግንባር ዝነበሩስ ዝተፈላለየ ኣረኣእያታት ወይ ኢቨን ተጠርጢሮም ጥራሕ ከምዚ ይሓስቡ ኣለዉ ተባሂሎም መሰሎም ዝተሓረሙ እዮም። እዚ መሰረታዊ ሓደ ናይ ዜጋ መሰል ተካሒዱ ኣሎ ማለት እዩ። ብከምዚ ሃገራውነትን ሃገርን ክትሃንጽ ኣይከኣልን። ብመሰረታዊ እቲ ናይ መሰል ወዲ ሰብ ዝበሃል፣ ወዲ ኣዳም ከም ሰብ ሓደ መሰረታዊ መሰላት ኣሎ። እዚ መሰረታዊ መሰላት እዚ ክሕሎ ኣለዎ። እዚ እዚ ንኣብነት መሰል ንብል ከለና ሕጂ ንኣብነት ሓደ ኢና ግቡእ ትሕተት ኣለኻ፣ ግቡእካ ትፍፅም ኣለኻ። At the same time መሰል ናይ ምህላወኻ፣ ናይ ህላወኻ ክትህሉ ኣለካ። ሰዓት 7 ወይ ሰዓት 11፣ ሰዓት 12፣ ሰዓት 2 ሰብ መፂኡ ካብ ገዛኻ ብዘይ ሕጋዊ መገዲ ወሲዱካ ህላወኻ ይፍትነልካ። ስለዚ ሓደ መሰል ኣለዎ ብሕጊ እንተኮይኑ እቲ ነገር፣ እቲ ዝምድናት ኣብ መንጎ ሃገር፣ ኣብ መንጎ እቲ ስልጣንን ኣብ መንጎ እቲ ዜጋን ሕጊ እዩ እዚ ቀይዲ ናይ ሕጊ እዩ ማለት እዩ። እቲ ሕጊ የለን። መሰል ናይ ህላወ እዩ። መሰል ናይ ትምህርቲ ኢና፣ መሰል ናይ ጥዕና ኢና፣ መሰል ክትንቀሳቐስ፣ መሰል ርእይቶኻ ክትገልጽ፣ መሰል ናይ ሃይማኖትካ ብዘይገድስ። ኣነስ ግድሰኒ እቲ ኣብ ስልጣን ዘሎስ ሃይማኖት፣ ብዛዕባ ሃይማኖት እንታይ ገዲስዎ? ደስ እንተዘይብሎስ ናቱ ጉዳይ። ኣነ ግን እቲ ኣሚነ፣ ንኣብነት እቲ ኣሚነስ እዚ እዩ፣ ኣነስ እዚኣ ኩባያ እዚኣስ ናተይ ሃይማኖት ንሳ እንተ ኢለካ፣ ሆድያ ክተኽብራ ኣለካ ጥራሕ። ኣትሊስት እቲ ኣብቲ ሃገራዊ፣ እቲ ሕጋዊ፣ እቲ ሕጊ ንሕና መሰረታዊ ነገር ቅዋም ኣብኡ ተሰማሚዕና ኩላትና፣ እዚ ክልኩል እዩ፣ እዚ ተፈቒዱ ኣሎ እንተኢልና፣ ነዚ ምስ ተገርኩ ጥራሕ ክትሓተኒ ትኽእል ኣላ፣ ክትሓተኒ ትኽእል ኣላ። ነቲ ሕጊ ኣኽቢረ መሰለይ ክገልጽ ወይ ከዓ መሰለይ ክጥቀም እንተኾንኩ ግን በቲ ሕግስ ኣትሊስት ፕሮቴክት ክኸውን ኣለኒ። ሕጂ እዚ ኩሉ የለን። እዚ ኩሉ እንተዘየሎ ኣብ ሽግር ኣለና ማለት እዩ ብሓፂሩ። ስለዚ እዚ ኩሉ ዝብሎ ዘለና እንታይ ማለት እዩ? እቲ ሃገር፣ እቲ ስልጣን፣ እቲ ፖለቲካዊ ስልጣን ዘሎ ኣብዚ ኣብ ሃገርና ሎሚ ነቲ ቤዚክ ሁማን ራይትስ ናይቲ ሕብረተሰብ ኣይኽብሮን እዩ ዘሎ። ሓደ ሕጊ ትዛረብ እንተኾንካ፣ ሕጊ ንኩሉ ሓደ ማዕረ ክርእዮ ኣለዎ። ኣሎ እዚ ኣብ ዓድና መዓት ክንጠቅስ ንኽእል። ሕጊ ብመሰረቱ ኣሎ ዶ? የለን። ቅዋም ኩሉ ግዜ እቲ ሕጊ ከበይ እዩ ዝምንጩ? ካብቲ ቅዋም። ቅዋም እንተዘይብልካ ድማ ብምንታይ ክትሓዝ ኢኻ? በብቅልፅምካ ማለት እዩ። ሕጂ ብሓይልኻ፣ ብሓይሎም ስለ ዝኾነ ብድሌቶም ይገብሩ ኣለዉ። ወላ ኢቨን ሃገር ኣብ ደረጃ ናይ ሪስክ ኣላ። እዚ ኩሉስ ክእረም እንተኮይኑስ፣ ሽግራት ክፍታሕ እንተኮይኑስ፣ መሰረታዊ ነገር ንህላዌና ዘረጋግፅ እቲ ቅዋም ንዓና ኩለና ሕጊ እዩ መሰረት። Thank you. እሞ ጽቡቕ ኣቀራርባ ዶክተር። ሕጂ ብክልሰ ሓሳባዊ መገዲ ወይ ከዓ ቴዎሬቲካሊ ሃገራዊ መንነት ካበይ ጀሚሩ እናማዕበለ ይዓቢ፣ ተራ ናይቲ ስርዓት ኣብዚ ምምዕባል ከ እንታይ እዩ ክንዛረብ ጸኒሕና። ብተግባር ኣብ ውሽጢ ሃገርና ስርዓት ኣስመራ ዝገብሮ ነገር እንታይ ኣሎ ነዚ ንምምዕባል ወይ ከዓ ዕንቅፋቱ ብምዃን እቲ ህዝቢ ሓባራዊ ሃገራዊ መንነቱ ካብ ምምዕባል ዘዕንቅፎ? ከምዚ ኣቡበከር ክገልጾ ዝጸንሐ፣ እቲ ነተን ብሄራት ናይታ ሃገር ንኹለን ሓቂፉ ዝኸይድ ቅዋማዊ ስርዓት፣ ናይ ፖለቲካ ስርዓት፣ ሓደ ካብቲ ናይ ሃገራዊ መንነት፣ ንሃገራዊ መንነት ሓደ ረቋሒ እዩ ኢልና ተሰማሚዕና ነይርና። ሕጂ እንታይ እዩ፣ ብባዕዳዊ መንግስቲ እኮ ሓሊፍና ኢና። ብባዕዳዊ መንግስቲ ብናይ ጥልያን ይኹን ብናይ ኢትዮጵያ ይኹን ክንሓልፍ ከለና፣ እቲ ቅዋማዊ ስርዓት ኣይነበረናን። ንኣና ዝጭቁን እምበር ንኣና መሰላት ዝሕሉ ስርዓት ኣይነበረናን። ኣብዚ ዝነበርናሉ ኩነታት ሓደ ዝገበረና እንታይ እዩ? ኩላህና ኣብታ ኤርትራ ተባሂላ ብካርታ ትፍለጥ ሃገርና ብሄራት ነዚ ጨቆና ዝመልኦ ናይ ባዕዳዊ ስርዓት ንኽንድምስስ ሓቢርና ተቓሊስና ማለት እዩ። ልክዕ። ሕጂ እቲ ቃልሲ ሃገራዊ ስለ ዝኾነ፣ ንኹለን ብሄራት ድማ ዘጠቓልል ስለ ዝኾነ፣ ሓደ ካብቲ መንነተን ሕጂ ክንሪኦ ከለና ተመሊስና፣ ሓደ ካብቲ ታሪኻዊ መንነትና ኮይኑ ኣሎ ማለት እዩ። ካብ ባዕዳዊ መንግስቲ ነጻ ምስ ወጻእካ፣ ናይ ውሽጣዊ ስርዓት ኩሉ ጽፉፍ ይኸውን ማለት ኣይኮነን። እቲ ናይ ውሽጣዊ ስርዓት እውን ብጽፈት ዘይብሉ መገዲ፣ ከምኡውን ጭቆናዊ ስርዓት ክኸውን ይኽእል እዩ። እዚ ጭቆናዊ ስርዓት እዚ ኸኣ እንታይ ማለት እዩ? እቲ ስርዓት ከምቲ ዝተጸበናዮ ቅዋማዊ ሕግታት ንኹሉ ጠርኒፉ ዘመሓድር ናይ ፖለቲካ ስርዓት ኣይመስረተን። እንታይ ደኣ ጭቆና ዝመልኦ እዩ እንድሕሪ ዝበሃል ርእይቶ ኣሎ። እዚ እንታይ ማለት እዩ? ጌና እቲ ዝተፈላለያ ብሄራት ናይቲ ሃገር ክስገር ዘለዎ ቃልሲ ኣለወን ማለት እዩ። ሕጂ ኣብዚ ግዜ እዚ እውን እንተኾነ፣ ሓቢረን ክቃለስኦ፣ ነቲ ቅዋማዊ ስርዓታዊ መመሓድራ ዝኸውን ስርዓት ኣይመስረተን እዚ መንግስቲ እዚ። ስለዚ ናብቲ ቅዋማዊ ምምሕዳር ዝመርሓና መገዲ ነዚ ስርዓት ቃልሲ ከነካይድ ኣለና። ናብቲ ንደልዮ ዕላማ ንኽንበጽሕ ቃልሲ ከነካይድ ኣለና። ስለዚ ኣብ ቃልሲ ኣለና ማለት እውን እኮ እቲ ቃልሲ ንርእሱ ሓደ ካብቲ መንነትና እዩ። ኦኬ። እቲ ቃልሲ ኣንጻር ባዕዳዊ መንግስቲ ክኸውን ይኽእል፣ ኣንጻር ናይ ባዕልኻ መንግስቲ ክኸውን ይኽእል። ናይ ባዕልኻ መንግስቲ እውን ጭቆና፣ ኩሉ ናይ ባዕለን መንግስቲ ዝጭቆና መዓት ሃገራት እንድየን። ስለዚ ንሱ ኣሎ። ሳልሳይ ነገር ከኣ ከልዕላ ዝደሊ፣ ሓደስቲ ዓድታት ካብ ባዕዳዊ መንግስቲ ዝወጻ፣ እቲ ስርዓት ከምቲ ዝደልዮ ብሓንቲ መዓልቲ ወይ ብሓጺር ግዜ ዝማላእ ኣይኮነን። ግዜ ይወስድ እዩ። ግን እንታይ እዩ? እዚ እንዳሃነጸ ከናባብረና ዝኽእል ቅዋማዊ ስርዓት እንዳሃነጸ ዶ ይኸይድ ኣሎ እዚ መንግስቲ፣ ወይስ ናብቲ ቅዋማዊ ስርዓት ከሰጋግረና ዝኽእል መገዲ ገዲፉ፣ ኣዕናዊ ዝኾነ ዘይቅዋማዊ ስርዓት የማዕብል ኣሎ? ኣብኡ እዩ እቲ ሕቶ። እምበር ኩሉ ግዜ እንታይ እዩ፣ ኣብ ሓንቲ ሃገር ዝነብሩ ዜጋታት ይኹኑ ብሄራት፣ ናይ ቃልሲ፣ ናይ ባዕዳዊ ቃልሲ፣ ናይ ውሽጣዊ ቃልሲ፣ እዚ ኩሉታት ሓደ ካብቲ ታሪኻዊ ረቋሒታት ናይቲ ሃገር እዩ ዝኸውን ኣብ መጨረሻ ምስ ሰገርካዮ ማለት እዩ። ስለዚ ኣብቲ ንደልዮ ቅዋማዊ ስርዓት ኣየሎናን። ስለዚ ንኡ ክንምስርት ገና ህዝቢ ኤርትራ ቃልሲ ይጽበዮ ኣሎ። እተን ብሄራት ከኣ ሓቢረን ነዚ ክቃለስኦ ከሎ፣ እሱ እውን ካብቲ ረቋሒታተን ክኸውን እዩ። ተመሊስና ክንሪኦ ከለና ምስ ሓለፈ ከኣ ሓደ ካብቲ ናይ ሓባር ታሪኽ ክኸውን እዩ ማለት እዩ። ስለዚ እንታይ እዩ፣ ሓደ ስርዓት፣ ናይ ውሽጣዊ ምምሕዳር ስርዓት፣ ኩሉ ግዜ ከምቲ ንደልዮ ናብቲ ቅዋማዊ መገዲ ዝመርሕ ግድን እዩ። ናይ ውሽጣዊ መንግስቲ ስለ ዝኾነ ግድን እዩ ናብኡ ክመርሕ ማለት ኣይኮነን። ስለዚ ምስ ኣቡበከር ዝሰማማዓሉ እንታይ እዩ፣ ከምቲ ንደልዮ፣ እቲ ንደልዮ ቅዋማዊ ስርዓት ጌና ኣይተመስረተን። ስለዚ ህዝቢ ኤርትራ፣ ኩላተን ብሄራት ኤርትራ ክሰግርኦ ዝግባእ ቃልሲ ኣሎ ማለት እዩ። ስለዚ ኣብዚ ዝተፈላለየ ነጥቢ ዘለና ኣይመስለንን። ብጣዕሚ ጽቡቕ። ሓደ 8 ደቂቕ ዝኸውን ግዜ ኣለና፣ እንተነዊሑ ማለት እዩ። ስለዚ 4 ደቂቕ ተተመቒልናያ፣ ብዛዕባ ዜግነት፣ ብሓፈሽኡ ዜግነት እንታይ እዩ እንተተዘራረብና፣ ዶክተር። ዜግነት ማለት እንታይ እዩ? ብናተይ ኣቡበከር እውን ኣሚትዎ ነይሩ ቅድም። እወ። መሰላትን ግቡኣትን እዩ። ነታ ሃገር በቲ ዝበልናዮ ናሽናሊስት ዝኾነ ናታ ሃገር ጠቕሚ፣ ናታ ስርዓታት ንኽትሕሉ ትገብሮ ግቡኣት ኣሎ። ግን ካልእ ከኣ እንታይ እዩ? ሓደ ዜጋ ኣነ ናይ ኤርትራ ዜጋ እየ፣ ናይ ሱዳን ዜጋ ኣይኮንኩን ዘብለኒ እንታይ እዩ? ከምኡ እንድሕሪ ክብል ኮይነ ኤርትራዊ እየ፣ ሱዳናዊ ኮንኩን ናይ ኤርትራ ዜጋ ዝገብረኒ እንታይ እዩ እንድሕሪ ኮይኑ፣ ኣብ ኤርትራ ኣብቲ ፖለቲካ ይኹን ኣብቲ ቁጠባኣ ይኹን ኣብቲ ባህልታታ ይኹን ናይ ምክፋል መሰል ኣለኒ ማለት እዩ። ሕጂ ዜግነት ማለት መሰል እዩ ዝበካ። መሰል እንታይ እዩ? በቲ ቅዋማዊ መገዲ መስርዕ መሰል ኣለካ ማለት እዩ። ኣብ ናይ ቁጠባዊ ስርዓታት ክትካፈል ተደሊኻ፣ ሰሪሕካ ክትነብር፣ ተኾነ ኢንቨስተር ክትከውን፣ እዚታት ኩሉ መሰልካ ሕልው እዩ ማለት እዩ። ኣብቲ ናይ ፖለቲካ ከዓ ክትመርፅ ነቲ ዝደለኻዮ ስርዓት፣ ኣብ ዝደለኻዮ ናይ ፖለቲካ ኦርጋናይዜሽን ክትካፈል እዚታት መሰልካ እዩ ማለት እዩ። ናይ ባህልኻ፣ ናይ ሃይማኖትካ መሰላት ተሓልዩ ንኡ እውን ከተማዕብል መሰል ኣለካ ማለት እዩ። ዜግነት ማለት መሰል ማለት እዩ። ግን ነዚ መሰል እዚ ንኽትሕሉ ድማ ክትገብሮ ዝግብኣካ ግቡእነት ኣሎ ማለት እዩ። ከም ቀረፅ ምኽፋል ይኹን፣ ከም ናይ ኣብ ሃገርካ ብውግእ እንድሕርላ ኣብቲ ምክልኻል ምክፋል ይኹን፣ እዚታት ኩሉታት ከዓ መሰልካ ኣሎ ግቡእካ ኣሎ ማለት እዩ። ስለዚ ዜግነት ክበሃል ከሎ ግቡእን መሰልን እዩ። እንድሕሪ መሰል ዘይብልካ እኮ እቲ መሰል እንድሕሪ ተነፊጉኳ እቲ ስርዓት ከም ባዕዳዊ መንግስቲ ወይ ጨቆናዊ መንግስቲ ይኸውን ኣሎ ማለት እዩ። ምክንያቱም መሰልካ እቲ ዝግብኣካ ናይ ዜግነት መሰላት ስለ ዝተነፈገካ ማለት እዩ። ስለዚ ኣብዚኣ ኣቑመ ኣለኹ። ኦኬ፣ ኣቡበከር፣ ሓደ 5 ደቂቕ ዝኸውን ኣለና። ብዛዕባ ዜግነት ቀጽል። ኣብ ሬዋን ድዩ ዶክተር ኪዳነ ጽቡቅ ገይሩ ገሊጽዋ እታ ናይ ዜግነት ትብል። እወ። ሓፈሻዊ ክንሪኦ ከለና እቲ ናይ ዜግነት ብገለ ነጥብታት ንምጥቃስ እንተዘይኮይኑስ፣ እቲ ትሕዝቶ ንሱ እዩ። ግን ሓደ ከመይ ጌርካ ትረኽባ እታ ዜግነት ትበሃል? ከመይ ጌርካ እቲ ዜጋ ክትኸውንስ እንታይ ከመይ ትወሃብ? ኣብ ዓለም ተመክሮ ናይ ዓለም ተሪእናዮ፣ ከምቲ ቅድሚ ሕጂ ጠቒሰዮ ከማን ነይረ ኣብቲ ዝሓለፈ ግዜ፣ ሓደ ኣብቲ ዓዲ እንተተወሊድካ፣ ንኣብነት ኣብ ገገለ ሃገራት ኣሎ፣ ኣብቲ ዓዲ እንተተወሊድካ ዜግነት ናይቲ ዓዲ ትወሃበካ ማለት እዩ ቀሊሉ። ካልእ ብደም ዝተኣሳሰረ እዩ። ብኣቦኻ፣ ብኣድኻ ወይ ብክልቲኡ። እዚ ከማን ሓደ ቀንዲ ንዓና ብፍላይ ንኣብነት ናብ ኣፍሪቃ እዚ እቲ ቀንዲ ናይ ዜግነት ትወስደሉ ምኽንያት ማለት እዩ። ሓደ ብኣቦኡ ኤርትራዊ ወይ ኣብ ኣዲኡ ኤርትራዊ ወይ ብክልቲኦም። ሕጂ ቀደም ምናልባት ኣብቲ ዝተፈላለየ ተመክሮታት ናይ ሕብረተሰብ ብኣቦ ጥራሕ ነይሩ ኣብ ኣፍሪቃ ንኣብነት፣ ወይ ኣብ ገገለ ነገራት፣ ኣብ ገገለ ሕብረተሰብ እውን ብኣዴ ጥራሕ ይበሃል። ሕጂ ምስቲ ሓድሽ ምዕባሌታት፣ ምስቲ ናይ ተሳተፍነት ናይ ኩሉ ሕብረተሰብ፣ እቲ ዜግነት ንኣብነት ሕጂ ኣብ ኤርትራ ብኣደን ብኣቦን ወይ ብክልቲኡ ትወሃብ ማለት እዩ። ከም ሳልሰይቲ ነጥቢ ብመርዓ ዝወሃብ ኣሎ። እዚ ፍሉጥ እዩ። ኣብዚ ገለ ብፍላይ ኣብ ናይ ምዕራባት፣ ናይ ምዕራብ፣ እንታይ ዝብሎ፣ ወስተርን ካንትሪስ። ካልእ እውን ብህያብ ፍሉይ ነገር ዝገበረ ናይቲ ዓዲ ወይ ፍሉይ ክእለት ዘለዎ ዶ ንበሎ፣ ወላ ፍሉይ ብቕዓት ዘለዎ ኣስተዋፅኦ ዝገበረ። ይወሃቦ ናብ ይህብዎም እቲ ዳሽማ። እዚ ኩሉስ ሕጂ እንታይ ማለት እዩ? ነዚ ትወሃብ ከለኻስ እንታይ ማለት? ምሉእ መሰል ናይቲ ወዲ ዓዲ ዝረኽቦ፣ ናይቲ ወዲ ሃገር ዝረኽቦስ መሰላት ክትጥቀም ዕድል ይፈጥረካ ንዓኻን ንደቅኻ ማለት እዩ። ሕጂ ብመሰረቱ እቲኣ ነጥቢ እንታይ እያ? ኣብቲ መሰል ዝተመርኮሰ እዩ። መሰልን ግቡእን እዝን እዝን እዝን፣ እዚ ግቡእ ናይ ኩሉ ወዲ ዜጋ እዝን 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 ክማልእ ኣለዎ፣ ከማልእ ኣለዎ። እዚ ዘማልአ እዝን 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 ዕድል ኣለዎ። እዚ ክትብል እንተኾንካ ግን ሕጊ ክህልወካ ኣለዎ። ብሕጊ ንጹር ክኸውን። እዚ ሕጊ ዘይምህላው ኩሉ ግዜ ነዚ ኣብ ችግር እዩ ዘእትዎ። እቲ ምንታይ? ሓንቲ ወይ ረሲዓ ምናልባት ኣገዳሲ ኮይነ ስምዓኒ እንታይ እያ? ሕጂ ስልጣን፣ ኣብቲ ስልጣን ዘሎ ኩሉ ግዜ እቲ ሃገራውነት ብምንታይ ይወስዳ? ብንዑ፣ ብደገፍ ንዑ፣ ንዑ ሎያል እንተኾንካ ጥራሕ ሃገራዊ ትስምዕ። ንዑ ትደግፍ እንተኾንካ፣ ንዑ ትከላኸል እንተኾንካ፣ ንዑ ዝበለካ ተማእዚዝካ ትኸይድ እንተኾንካ ሃገራዊ። እቲ ፍሉይ ርእይቶ ዘለዎ፣ እቲ ካሊእ ኦፕሽን ዘቕርብ፣ ካሊእ ኣማራፂ ዝህብ፣ ንዑ ምስኡ ዘይሰማማዕ ንዑስ ካብ ፍልልይ፣ ፖለቲካዊ ፍልልይ ከሎስ ኣንጻር ናይ ሃገራዊ ጉዳይ ወይ ኣንጻር ናይ ሃገራዊ ረብሓ እዩ ይቆጽሩ። እዚ እንታይ ማለት እዩ? ሕጂስ ካብቲ ዶብ ንሱ መሰል ናይቲ ሰብ፣ ናይቲ ካሊእ ፖለቲካሊ ዝተፈላለዩ ዘሎ ወይ ከዓ ፍሉይ ርእይቶ ዘለዎ ሰብ መሰሉ ይጉስ ኣሎ ማለት እዩ። ስለምንታይ? እወ፣ መሰል ኣለዎ፣ ከም ሓደ ወዲ ሰብ ፍሉይ ርእይቶ ከተቕርብ ኣለካ። እወ፣ ትኽእል ኣለካ። ተጋጊኻ ምባልሲ ዜግነትካ ይኸልኣካ። ኤግዛክትሊ። እዚስ ማ ጀሪማ፣ it's not crime. ኦኬ? ኣነስ ናተይ ርእይቶ ክህብ ክነቅፍ መሰለይ እዩ። መሰለይ ስለ ዝኾነ ክጥቀመሉ ኣለኒ። እዚ ስለ ዘይተዋህበኒ፣ እዚ መሰል እዚ ስለ ዘይተዋህበኒ፣ ዕድለይ ከም ዜጋስ ኣይጥቀመሉን እየ ዘሎ። መሰረታዊ ነገር ንሱ እዩ እቲ ኣበሃህላ ማለት እዩ። ኣብቲ ዓንተወይ ዘልዓልካዮ መምህር ምናልባት ገለ ነገራት፣ ብዙሕ ነገራት እንድዩ ዘሎ። እቲ እንታይ ዝገልጽ ናይ ማለት እቲ ሃገራውነት ወይ ከዓ እቲ መሰላት ናይ ሃገር ዝጉድል ኣብቲ ኣካይዳ ናይ ስራሕ ናይቲ ዘሎ ስልጣን መሰረታዊ ተሳኢኑ እንተሎስ ካሊእ ክስኣን ዝግርም ኣይኮነን ማለት እዩ። እቲ መሰረታዊ እንታይ እዩ? መሰልን ግቡእን ብምንታይ እዩ ዝርዳእ? ብሕጊ እዩ። ብሕጊ እዩ ዝግለጽ። ሕጊ እንተተሳኢኑ መሰል ይብልካን፣ መሰልካ ኣይትፈልጥን ኢኻ። መሰልካ እንታይ ይኸውን? እቲ መንግስቲ ዝህበካ፣ እቲ ኣብ ስልጣን ዘሎ ዝሃበካ ጥራሕ ኢኻ። እዚ መሰል ኣይኮነን። መሰል ናይ ዜጋ ኣይኮነን። ሓደ ንሓደ እንታይ እሞ ክንብሎ? ባርነት ዶ ወላ እንታይ ክንብሎ? ከም ድላዮ፣ ከም ድላዮ እወ፣ ሰብ እንተ ስልጣን ዘሎ፣ ከም ድላዮ ሂበካ፣ ከም የስ። እ? የስ፣ ብዘይ ምትሕስሳብ፣ እዚ ያ፣ ኢኻ ኢሉ ዝውስነልካ መሰልካ ኣይኮነን። እንድሕር ኮይኑ ባርነት እዩ። ሃገር ንኣብነት ንውሰድ ሕጂ መሬት ንብል ኣብ ኤርትራ ሕጂ መሬት ናይ መንግስቲ ይብላ። ከመይ የምጽእዎ መንግስቲ መሬት? መሬት ናይ ህዝቢ እዩ። ልክዕ። መሬት ናይ ህዝቢ ስለ ዝኾነ መንግስቲ ኣብ መሬት ናይ ህዝቢ ከመሓድር መጽኡ እቲ መንግስቲ እምበር መንግስቲ ህዝቢ ኣይፈጠረን። ስለዚ እቲ መሬት ናይ ህዝቢ እዩ። ኣጠቓቕማ ናይ ባህላዊ ኣጠቓቕማ ኣለዎ እቲ መሬት። እዚ ጉዳይ እዚ ባህሊ፣ ኦኬ። ምስቲ ባህሊ ዝተኣሳሰር፣ ምስቲ ታሪኻዊ ዝተኣሳሰር፣ ምስቲ መሰል ኣገዳሲ ረቋሒ ናይ ሓደ መንነት ናይ ሰብ መሬቱ እዩ። መሬቱ ትምንጥሎ ከለኻ ኣብ ስልጣን ናይ መንግስቲ ኢልካ ትወስዶ እንተኾንካስ እንታይ ገዲፍከሉ ነቲ ሕብረተሰብ ማለት እዩ? ጽባሕ እቲ መሬት ናትካ ኣይኮነን ትብሎ ኣለኻ። ኦኬ። ናትካ ኣይኮነን፣ ካብዚኣ ዓዲ እዚኣስ መሰል ይብልካ፣ መሰረታዊ ነገር ይብልካ ማለት እዩ። ንኣብነት፣ ቀላል ኣብነት ክጠቅስ ኣለኹ ማለት እዩ። ብዙሕ ክንዝርዝር ንኽእል ኢና፣ ግዜ ስለ ዘየሎ እምበር። የብልናን፣ ተወዲኡና እዩ ዘሎ። የፕ። ኦልራይት። ክቡራት ኣሕዋት፣ ሎሚ እውን እኹል ግዜ የብልናን። እቲ ርእስቲ ንባዕሉ ሰፊሕ እዩ። እዛ ናይ ጉዳይ ሃገራዊ መንነትን ብፍላይ ከኣ ዜግነት ፖለቲካዊ ጉዳይ እዩ። ኣብ ዝመጽእ እናስፋሕናዮ ክንከይድ ዘለና እሞ ህዝብና ከኣ ብግቡእ ተረዲኡ ክመሃረሉ እንደልዮ ጉዳይ እዩ። ንሎሚ የቐንየለይ። ኣብ ዝመጽእ እውን ግድን ክትተሓጋገዙና ኢኹም ኣብዚ ገለጻታት እዚ። ንሎሚ የቐንየለይ። መደብ ናብዚ ክንዓጹ ኢና። ኣራይ፣ የቐንየልና ኣቡበከር፣ ጽቡቕ ምፍላጥ ይግበረልና። ኣበይ ኢኻ ትቕመጥ? ኣውስትራልያ። ኣብ ሜልበርን፣ ኣውስትራልያ። ኦኬ፣ ኦኬ። የቐንየለይ ዶክተር ኪዳነ፣ የቐንየለይ መምህር ዘርኡ። ጽቡቕ። ያ፣ የቐንየልና ዝዓደምካና ዘርኡ። ጽቡቕ፣ ክንቅጽሎ ኢና ዶክተር ኣቡበከር። ክቡር ህዝቢ ኤርትራ፣ ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።